ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ at the airport ዝብል ክንርኢ ኢና። እዚ ካልኣይ ክፋል ናይ ኤርፖርት ምዃኑ እዩ። ኣብቲ ዝሓለፈ ኣብ ኤርፖርት ዘድልዩና 20 ቃላት ርኢና ነርና። ቃላትን ሓረጋትን፣ ክፍልታት ናይቲ ኤርፖርት ክኸውን ይኽእል፣ ወይ ምስቶም ኣባላት ናይ ኤርፖርት ክንዛረብ ከለና ዘድልየና ቋንቋ 20 ኣገደስቲ ሓረጋት ርኢና ነርና። ሎሚ ክልተ ሰባት፣ ማለት ጽምዲ ሰብኣይን ሰበይትን ምስ ሓደ ቆልዓ ብኤርፖርት እንዳተጓዕዙ ዘጋጥሞም ወይ ዝሓትዎን ዝሕተትዎን ነገራት ብመልክዕ ሕቶን መልስን ከነቕርብ ኢና። ብኤርፖርት ክንሓልፍ ከለና ከጋጥመና ዝኽእል ሕቶታት እንታይ እዩ? ክንበጽሖ ዘለና ክፍልታት እንታይ እዩ? ንዝብል እግረ መገዱ ከርእየና እዩ እቲ ዳያሎግስ። ስለዚ ንጀምር። መጀመርያ ግን ሳብስክራይብ ምግባር ኣይትረስዑ። ርእይቶታትኩም ብጣዕሚ ኣገዳሲ እዩ። ከምቲ ኩሉ ግዜ ዝብሎ፣ ላይክ ኤንድ ሼር ምግባር እውን ኣይንረስዕ። ነቲ ኣብዛ ቻነል እዚኣ ዝከታተል ዘሎ ኣባል ወይ ከዓ ቤተሰብ ቁፅሩ እንዳዕበና ንክንከይድ፣ ሼር ምግባር ኣይንረስዕ። ምክንያቱ እዚ ቋንቋ ዘድልዮም ካልኦት ብዙሓት ንፈልጦም ሰባት ክህልዉ ይኽእሉ እዮም። Back to class. At the airport. Going to the airport. Father, እቲ ኣቦ እንታይ ይብል? We are going for vacation. We are going for vacation. ንዙረት ክንከይድ ኢና ኢሉ ንስድራ ቤት ይሕብር። ቆልዓ፣ Yes, let's call a taxi. Yes, let's call a taxi. Yes ምባሉ ነቲ ዝተባህለ ምድጋፉን ምሕጓሱን ይገልጽ። Yes, let's call a taxi. ታክሲ ንጸውዕ በሉ ይብል። ታክሲ ምስ መጸ፣ ታክሲ ድራይቨር፣ ዘዋሪ ታክሲ እንታይ ይብል? Where do I take you? Where do I take you? ናበይ ክወስደኩም? To the airport. ኣቦ፣ to the airport. ናብ ኤርፖርት ውሰደና። ኦኬ። ብኻልእ ኣገባብ እቲ ታክሲ ድራይቨር ኣክንዲ where do I take you? Where do you want to go እውን ክብል ይኽእል እዩ። Where do you want to go? መልሲ ኸዓ we want to go to the airport. ናበይ ክትከዱ ደሊኹም? Where do you want to go? ናበይ ክትከዱ ደሊኹም? To the airport. ናብ ኤርፖርት ክንከይድ ደሊና። ስለዚ ታክሲ ኤርፖርት የብጽሖም። ኣብ ኤርፖርት ቆልዓ ይሓትት፣ What are we doing here? What are we doing here? What are we doing here? ኣብዚ እንታይ ንገብር ኣለና? ኣብ ሓደ ቦታ ሪጋ ምስ ሓዙ እዩ ማለት እዩ። Father, we are checking in our luggage. This is a checking department. We are checking in our luggage. ሻናጡና ነረክብ ኣለና። ኦኬ፣ ሻናጡና ነረክብ ኣለና። ኣብቲ ኣምዚኖም እቲ ዓበይቲ ሻናጡ ዘረክብሉ ማለት እዩ። ምክንያቱ ኣብ ዝሓለፈ ኣብ ፓርት 1 ቼኪንግ ዲፓርትመንት ዝብል ነይርና። ኦኬ፣ ላጌጅ ቼኪንግ ዲፓርትመንት፣ ቦርሳና ኣምዚንና ነረክበሉ ዲፓርትመንት። ኣብቲ ዝበጻሕናዮ ዓዲ ኸዓ ንርከቦ ማለት እዩ። ስለዚ we are checking in our luggage ኢልዎ። ኦፊሰር ናይ ኤርፖርት ወይ ናይ ቼኪንግ ዲፓርትመንት ሰራሕተኛ፣ How many bags are you checking in? How many bags are you checking in? ክንደይ ሻናጡ ኢኹም ተረክቡ ወይ ተምዝኑ? ቃል በቃሉ እዚ ክንደይ ሻናጡ ኢኹም ተረክቡ? ግን ብትግርኛ ክንብል ከለና ኣምዚነ ንብል፣ ኣክንዲ ኣረኪበ ንብል ብዙሕ ግዜ። How many bags are you checking in? ክንደይ ሻናጡ ኢኹም ተረክቡ ሓቲቱ። ክንደይ ምዃኑ ነገርናዮ፣ two, one, three። ካልእ እቲ ብኡ ዘሎ ኦፊሰር ክሓተና ዝኽእል ሕቶ ኸዓ put them on the scale። መብዛሕትኡ ግዜ ክልተ ሓደ ምስ በልካዮም፣ okay, put them on the scale. Scale ሚዛን እዩ። ስኬል ሚዛን ማለት፣ ስለዚ put them on the scale፣ ኣብቲ ሚዛን ትገብሮ። ምክንያቱ ኣብ ኤርፖርት ሻናጡኻ ዝተወሰነ ሚዛን ክኸውን ስለ ዘለዎ ብሚዛን ስለ ዝቕበሉኻ፣ መዚኑ፣ ሚዛኑ ትኽክል ተኾይኑ ወይ ካብቲ ዝግባእ ንላዕሊ እንተዘይኮይኑ ተቐቢሉ፣ ቦርዲንግ ፓስ ዝብል ንእሽተይ ካርድ ይህበካ። ኣብ ነፋሪት ትኣቱ ከለኻ፣ ኩሉ እቲ መስርሕ ወዲኻ ከም ዝመጽኻ ናብታ ነፋሪት ተመደብካ ሰብ ምዃንካ ንምሕባር። So put them on the scale፣ ኣብታ ሚዛን ኣቐምጦም ማለት እዩ። ቆልዓ፣ Where are they taking our bags? Where are they taking our bags? ሻንጣና ናበይ ይወስድዎ ኣለዉ? ይሓትት ቆልዓ። Father, to the plane. To the plane. ናብታ ነፋሪት እዮም ዝወስድዎ ኣለዉ። We'll get it later. ደሓር ክህቡና እዮም። ኣብቲ ዝብጻሕ በጻሕና ማለት እዩ። We'll get it later. We'll get it፣ ክንረኽቦ ኢና ማለት እዩ። We'll get it later. ደሓር ክንረኽቦ ኢና። ቆልዓ እንደገና ይሓትት፣ What is this big TV? What is this big TV? መንደቕ ምሉእ ስክሪን ምስ ረኣየ፣ What is this big TV? እዛ ዓባይ ቴሌቪዥን እንታይ እያ? ይሓትት። ማዘር፣ እታ ኣደ ትምልሰሉ፣ "This is flight information monitor. This is flight information monitor." ፍላይት በረራ ማለት እዩ። ኢንፎርሜሽን ሓበሬታ እዩ። ሞኒተር ከዓ ሞኒተር ምቁፅፃር እዩ። ኣብ ቤት ትምህርቲ ከለና ናይ ነብሲ ወከፍ ክፍሊ ሓደ ተምሃራይ ንመርፅ ነርና፣ ሞኒተር ትቆፃፀር። እዚ ከዓ በረራታት ዝቆፃፀር። ኣየነይቲ ነፋሪት፣ ፍላይት ናምበር፣ ቁፅሪ በረራ፣ ካበይ ትብገስ፣ ሰዓት ክንደይ ኣበይ ትኣቱ እንዳበለ ናይ ኩለን ተን ኣብታ መዓልቲ እያ ዝንቀሳቐሳ ነፈርቲ ሓበሬታ ዝህብ እዩ። ስለዚ ኣብኡ ርኢና ነፋሪትና ሰዓት ክንደይ ትብገስ፣ ኣብ ጌት ክንደይ፣ ኣብ ቁፅሪ ክንደይ ደው ኢላ ኣላ። ምክንያቱ ናብ ኩለን ብጌት ስለ ንኣቱ፣ ከምቲ ዝሓለፈ ዝበልናዮ፣ ጌት ናምበርስ ኣሎ፣ ማዕፆ እቲ ኣዝዩ ነዊሕ ኮሪደር፣ 1፣ 2፣ 3 እንዳበለ ስጋብ 50 ዝኾን ጌትስ። ስለዚ እታ ነፋሪት፣ እታ ናትና ነፋሪት ኣበየናይ ጌት ከም ዘላ ይሕብረና እቲ ፍላይት ኢንፎርሜሽን ሞኒተር፣ መቆፃፀሪ በረራታት፣ ፍላይት ኢንፎርሜሽን ሞኒተር። ኦኬ። What is it for? ቆልዓ ስቲል ይሓትት። What is it for? እንታይ ይጠቅም? It shows what time our plane leaves ኢላ ኣደ ተረድኦ። It shows what time our plane leaves. ነፋሪትና ሰዓት ክንደይ ከም ትብገስ ይሕብር። ሳን፣ ቆልዓ እንደገና ይሓትት። Where are we going now? ሸናጡ ኣረኪቦም ኣምዚኖም ምስ ወድኡ፣ Where are we going now? ሕጂ ኸ ናበይ ንኸይድ ኣለና? ይሓትት። ነቲ ከም ቆልዓ ናብ ነፋሪት ክድይብ ጥራሕ ህወኽ ኣሎ። ፋዘር፣ to the immigration passport control. To the immigration passport control. ናብ ናይ ኢሚግሬሽን ኦፊስ ፓስፖርትና ዝቆፃፀረሉ ቦታ ንኸይድ ኣለና። What do we do there? What do we do there? ኣብኡ እንታይ ንገብር? ማዘር፣ they will check our passports. They will check our passports. ፓስፖርትና ቸክ ክገብርዎ ወይ ክቆፃፀርዎ እዮም፣ ትኽክል ምዃኑን ዘይምዃኑን፣ ፓስፖርት ሒዝና ምህላውናን ዘይምህላውናን። They will check our passports. ኦፊሰር፣ ሰራሕተኛ ናይቲ ዲፓርትመንት፣ Can I see your passport, please? Can I see your passports, please? ፓስፖርትኩም ዶ ክሪኦ? ፋዘር፣ Yeah, here you are. Yes, here you are. እንሆ ኢሉ ፓስፖርት የረክቦ። ፓስፖርት ምስ ወደአ ኦፊሰር፣ Okay, that's fine. You can move now. You can move now. ኦኬ፣ በቃ ጽቡቕ ኣሎ፣ ክትከዱ ትኽእሉ ኢኹም ኢሉ ፍቓድ ሂቦም ካብኡ ይቕጽሉ። ስለዚ ሸናጡ ኣረኪቦም ቸክ ኢን ዲፓርትመንት፣ ኣብ ኢሚግሬሽን ፓስፖርቶም ቸክ ኣግቢሮም ኩሉ ነገር ወዲኦም ማለት እዩ። The mother is asking፣ እታ ኣደ እንታይ ትሓትት? Which gate is our plane? Which gate is our plane? ነፋሪትና ኣብ ቁጽሪ ክንደይ እያ ዘላ? ወይ ኣብ ማዕጾ ቁጽሪ ክንደይ እያ ዘላ? ፋዘር፣ Gate number 25. እቲ ብኡ ኣቐዲሙ ኣብቲ ስክሪን ወይ ከዓ ኣብቲ ፍላይት ኢንፎርሜሽን ሞኒተር ርእይዎ ስለ ዝጸንሐ፣ Gate number 25፣ ማዕጾ ቁጽሪ 25 እያ ዘላ ነፋሪትና ኢሉ ይሕብራ። ሳን፣ Where are we going now? ሕጂ ኸ ናበይ ንኸይድ ኣለና? ቆልዓ እዩ ዝሓትት ኩሉ ግዜ። ሕጂ ናበይ ንኸይድ ኣለና? Where are we going now? ማዘር፣ To the plane. To the plane፣ ናብታ ነፋሪት ኢላ ትምልሰሉ። ኣብ ነፋሪት ክድይቡ ምስ ቀረቡ፣ ኣብ ማዕጾ ናይ ነፋሪት በጽሑ፣ ፍላይት ኣቴንዳንት፣ ኣብቲ ዝሓለፈ ፓርት ከም ዝበልናዮ፣ ፍላይት ኣቴንዳንት ኣብ ውሽጢ ነፋሪት ኣገልግሎት ዝህቡ ሰራሕተኛታት እዮም። ፍላይት ኣቴንዳንት ዝበሃሉ። ሆስተስ ዝበሃል ደቂ ኣንስትዮ ወይ ከዓ ወዲ ሆስት፣ ተቐበልቲ ኣጋይሽ ወይ ኣስተናገድቲ ማለት እዩ ኣብ ነፋሪት። ፍላይት ኣቴንዳንት ኣብ ማዕጾ ጸኒሓ፣ Can I see your boarding pass? Can I see your boarding pass? ቦርዲንግ ፓስኩም ዶ ክሪኦ ብምባል ትቆጻጸር። ፋዘር፣ Sure, here you are. ብርግጽ እናሃለ ኢሉ እንሀ የረክባ፣ የርእያ። What is boarding pass, Dad? እቲ ቆልዓ ይሓትት። What is boarding, Dad? What is boarding pass, Dad? ቦርዲንግ ፓስ እንታይ እዩ? ይሓትት ነብኡ። ፋዘር፣ It's a pass to the plane. ናብታ ነፋሪት ናይ መእተዊ ፍቓድ እዩ፣ ወይ ናብታ ነፋሪት መደየቢ ፍቓድ እዩ ኢሉ የብርሃሉ። ሳን again, Where do we put our bags? እዚ ሕጂ እቲ ሃንድ ባግስ ዝበሃል ዝርከብ ሸናጡ ምስ ረከቡ፣ እቲ ኢዶም ሒዞሞ ዝኣተዉ ኣበይ ኢና ነቐምጦ ይሓትት ኣሎ። Where do we put our bags? Where do we put our bags? Where, why ዝብል ሕቶታት፣ ካልእ ቪድዮ ኣላ፣ ምልእቲ ቪድዮ፣ WH questions ትብል። ስለዚ ነዚ ብ where፣ ብ why ዘሎ ሕቶታት ዝያዳ ንምርዳእ እታ WH questions ዝብል ቪድዮ ምርኣይ ይከኣል እዩ። ቦርሳና ኣበይ ነቐምጦ? ፋዘር። In the compartment, in the compartment። እቲ ኣብ ልዕሊ ኮፍ መበሊ ናይ ነፋሪት ወይ ኣብ ነፋሪት ኮፍ ትብለሉ ቦታ ኣብ ልዕሊኻ ዘሎ ማዕጾ ዘለዎ መቓምጦ ማለት እዩ። ኮምፓርትመንት፣ ኣብቲ ኣብ ልዕሊ ኮፍ መበሊና ዘሎ መቓምጦ ኢሉ ነግሮ ኣሎ ማለት እዩ። ካልእ ሽም የብሉን ትግርኛ ኮምፓርትመንት። ሳን፣ is it overhead bin or compartment? ኦቨርሄድ ቢን ድዩ ዝበሃል ዋላ ኮምፓርትመንት? እቲ ቆልዓ ካልእ ቃል ፈለጸን እዩ። Is it overhead bin or compartment? ኦቨርሄድ ቢን ድዩ ዝበሃል ዋላስ ኮምፓርትመንት ኢሉ ይሓታ ኣሎ። ፋዘር፣ ቦዝ፣ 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 ክልቲኡ ማለት እዩ። ክልቲኡ ይበሃል እዩ። ኦኬ፣ ኣብ ኣሜሪካ፣ ኣብ ኢንግላንድ፣ በበይኑ ቦታ፣ በበይኑ ዓይነት ቃላት ኣሎ። ስለዚ ኦቨርሄድ ቢን ይበሃል፣ ዩዥዋሊ ኣብ ኣሜሪካ። ኮምፓርትመንት ከዓ ካልእ ሽም ናቱ እዩ፣ መፀውዒ እዩ። ሳን፣ where should I sit, Mom? ሕጂ ኣብ ነፋሪት ደይቦም፣ ሳናቶም ኣቐሚጦም፣ እቲ ብዛዕባ ኮፍ መበሊ ሓቲታ ኣሎ። Where should I sit, Mom? ኣበይ ኮፍ ክብል ሓቲቱ ነዲኡ። ማዘር፣ take the middle seat. Take the middle seat ትብሎ። እታ ናይ ማእኸል ኮፍ በል። ኣብ ዝሓለፈ ሰለስተ መፀውዒ ከም ዘሎ ኮፍ መበሊ ርኢና ኢና። ጥቓ መስኮት ዘሎ ዊንዶው ሲት፣ ማእከል ዘሎ ሚድል ሲት፣ ኣብቲ መተሓላለፊ ዘሎ ከዓ ኣይል ሲት ከም ዝበሃል ርኢና ኔርና። እዚ ንሰለስቲኦም ኮፍ መበሊኦም ትሕብር ኣላ ሰበይቲ። Take the middle seat ኢላቶ ነቲ ቆልዓ። I take the window seat፣ ኣነ ከዓ በታ መስኮት ኮፍ ክብል እየ። And your dad will take the aisle seat፣ ኣቦኻ ከዓ በቲ ናይ መተሓላለፊ ወገን ዘሎ ኮፍ ክብል እዩ። ንሰለስቲኦም በቦታኦም ሒዞም ማለት እዩ። Where are our bags? እዚ ሕጂ ነፋሪት ተጓዒዛ ኣብቲ ዝብጻሕ ምስ በጽሑ ቆልዓ ሓታ ኣሎ። ሻናጡና ኸ? ብዛዕባ ዘረከቦ ሻንጣ ስቲል ሓስብ ኣሎ። Where are our bags? ሓቲቱ። We'll pick them from the luggage claim. We will pick them from the luggage claim. ካብቲ ላጌጅ ክሌም ክንወስዶም ኢና ወይ ከነዕሎም ኢና። ላጌጅ ክሌም ኣብቲ ዝብጻሕ ቦታ ምስ በጻሕካ ሻናጡኻ ተልዕለሉ ቦታ እዩ። ዩዥዋሊ ብሓደ ዝንቀሳቐስ ነገር ይዘውር፣ እንዳዞረ ከሎ ናትካ እንዳመረጽካ ተልዕል ማለት እዩ። ስለዚ ላጌጅ ክሌም ይበሃል። We'll pick them from the luggage claim. ካብቲ ላጌጅ ክሌም ክንረኽቦ ኢና ወይ ከነዕሎ ኢና፣ ክንወስዶ ኢና ኢሉ ሓቢርዎ ማለት እዩ። Here are our bags. Let's go. እናሃለ ኢሉ ሻናጡ ምስ ኣልዓለ፣ let's go፣ ንኺድ፣ ይብገሱ። ሳን፣ where is the exit gate? Where is the exit gate? እቲ ናይ መውፅኢ ማዕፆ በየን እዩ? ሓቲቱ። ኣደ፣ the mother፣ where do we get ground transportation? Where do we get ground transportation? እታ ኣደ ኸዓ ናይ ግራውንድ ትራንስፖርቴሽን ኣበይ ኢና ንረክብ? ሕጂ ትራንስፖርቴሽን ሰለስተ ዓይነት ምዃኑ ኣብ ዝሓለፈ ርኢና ነርና። ግራውንድ ትራንስፖርቴሽን፣ ታክሲ፣ ትሬን፣ እተን ብመሬት ትጓዓዛ ማለት እዩ። ሲ ትራንስፖርቴሽን፣ መርከብ ናይ ባሕሪ፣ ከምኡውን ኤር ትራንስፖርቴሽን። ስለዚ ናይ ኤር ትራንስፖርቴሽን ናይ ነፋሪት ጉዕዞ ወዲኦም ሕጂ ብምድሪ፣ እንተ ብታክሲ፣ እንተ ብኣውቶቡስ፣ እንተ ብባቡር ናብቲ ዝኸድዎ ከዱ ምታን። Where do we get ground transportation? ትሓታ ኣላ። ኣበይ ኢና ናይ ምድሪ ጉዕዞ ንረክብ ሕጂ ካብቲ ኤርፖርት? እቲ ኣቦ፣ ፋዘር፣ a train will pick us from the second floor. ካብቲ ሰከንድ ፍሎር ትብገስ ወይ ብኡ ትሓልፍ ባቡር ኣላ። A train will take us from the second floor. ኣብ ገለገለ ኤርፖርትስ እታ ባቡር ልክዕ ኣብ ኤርፖርት እያ፣ ውሽጢ ኤርፖርት ትሓልፍ። ስለዚ ኢሚዲየትሊ ትሬን ትረኽበሉ ኩነታት ኣሎ። ስለዚ a train will pick us፣ ባቡር ትወስደና እያ ኣብዚ፣ from the second floor። ኣብ ሰከንድ ፍሎር ካብኡ ትሓልፍ ባቡር ኣላ፣ ባቡር ትወስደና እያ ኢሉ ናይ መወዳእታ ሓበሬታ ይህቦም። ስለዚ እዚ እቲ ኣብ ኤርፖርት ከጋጥመና ዝኽእል ቋንቋ ክንሓቶ ንኽእል፣ ክንሕተቶ ንኽእል፣ ወይ ክንሕተቶ ከለና በቶም ኣባላት ናይ ኤርፖርት ክንሕተት ከለና ክንምልሶ ዘለና ነገራት ኩሉ ኣማሊኡ ኣሎ ዝመስለኒ። ናይ ሎሚ ትምህርቲ ኣብዚ ወዲአ ኣለኹ። ካልእ መሊስና ንራኸብ። Bye bye. Thank you very much.